ቆርበትና ብቕልጡፍ ክዓርግን ክዕዝዕዝን ዝገብሩ ሸሞንተ መግብታትን መስተታትን ክሕብረኩም ከምኡውን ዝሓሹን ጥዑያት ዝኾኑን ከም ኣማራጺ ዝኾኑን ሕፅር ኣቢልና ክንርኢና ብርግጽ ሎም ንሪኦም መግብታትን መስተታትን ንናይ ገጽና ቆርበት ጥዕና ጥራይ ዘይኮነ ንሓፈሻዊ ኣካላትና ጥዕና ዘይህቡ እዮም ነዞም መግብታትን መስተታትን ሙሉእ ብሙሉእ ዋላ እኳ ተዘይገደፍናዮ ብልዑል መጠን ምንካይ ይግባአና ደጋዊ ቆርበትናን መልክዕናን ንውሽጣዊ ኣካላትና ዘለዎ ጥዕናዊ ኩነታት ሓባር ስለ ዝኾነ ንኣብ ቆርበትና ዝረኣዩ ምልክታት ብተገዳስነት ምስትውዓል የድልየና ብፍላይ ኣብዘይ ዕድሜና ንዝፍጠሩ ናይ እርጋን ምልክታት ኣካላትና ንዘጋጠሞ ናይ ማዕድናት ሕፅረት ወይ ድማ ናብ ውሽጥና ዝኣቱ መርዛማት ኬሚካላት ምብዝሖም ዘርኢ ብምዃኑ ዝግብኦም ምዕርራይ ብምግባር ቆርበት ንኸይባላሾ ብምግባር ናይ ኣካላትና ወዝን ቆርበትና ቀልጢፉ ከይዕዝዕዝን ምግባር ይከኣል ከም ዝፍለጥ ኣብ ገጽና ዝረኣዩ ከም በዓል ፈፀጋን ማዳን ዝኣመሰሉ ፀገማት ከምኡውን ኣብዘይ ዕድሜና ዝረኣዩ ናይ ቆርበት ምብልሻው እቲ ምኽንያት ካብ ኣመጋግባና እንተደኣ ኮይኑ ዝኾነ ክቡር ክሬም ወይ ከዓ መድሃኒት እንተተለኸና ወይ ከዓ እንተተጠቂምና ኣድላይ ዝኾነ ውፅኢት ከምፅእ ዘለዎ ዕድል ታሕቲ ብዝኾነ ግን ቆርበት ገጽና ቀልጢፉ ክዓርግን ክዕዝዕዝን ዝገብሩ ሸሞንተ መግብታትን መስተታትን ክንርኢና ቅድሚኡ ግን ዝፈተወኩም ተኸታተልቲ መደበይ ናብዚ ቻነል ሓደሽቲ ተለኹም ሳብስክራይብ ግበሩ ነቲ በቢ ጊዜ ዝፍንወልኩም ቪድዮታት እውን ብቐሊሉ ንምርካብ ነታ ናይ ቃጭል ምልክት ጠውቕዋ ኢኹም ሻምናይ ጨው ቆርበት ገጽና ብቕልጡፍ ንኽዓርግ ካብ ዝገብሩ ካብ ዝብልዑን ዝስተዩን ሓደ ዝኾነ ጨው እዩ ጨው ዝበዝሖ መግቢ ክትምገቡ ከለኹም ኣብ ውሽጢ ደምኩም ዝእከቡ ናይ ሶድየም ዓቐም ዝውስኽ ክኸውን ከሎ እዚ ድማ ንሓፈሻዊ ኣካላትና ብፍላይ ድማ ንቆርበትና ብዙሕ ማይ ክሕዝ ስለ ዝገብሮ ነዚ ተኸቲሉ ድማ ቆርበት ገጽና ዝሓብጥን ዝፎክስን ብፍላይ ድማ ኣብ ከባቢ ኣፍናን ዓይንናን ናይ ድኻም ምልክት ዝመስሉ ሕበጣትን ዝፍጠሩ ክኾኑ ከለዉ ብተወሳኺ ድማ ብዙሕ ጨው ምምጋብ ድርቀት ብምስዓብ ናይ ቆርበትና ናይ ምምጣጥ ዓቕሙ ስለ ዝደክም ቆርበት ገጽና ብቐሊሉ ከም ዝዓጥር ገብሮ ስለዚ ኣካላትና ዘድልዮ ናይ ሶድየም ዓቐን ካብ መዓልታዊ እንምገቦም ዝተፈላለዩ መግብታት ክንረኽቦም ስለ ንኽእል ኣብ መግብና ጨው ንዘይምውሳኽ ምፍታን እዚ ተዘይተኻኢሉ ድማ እንውስኾ ዓቐን ካብ ሓደ ማንካ ሻሂ ዝወሓደ ክኸውን ኣለዎ ሻብዓይ ጥቡስ ድንሽ ወይ ከዓ ፍሬንች ፍራይስ ጥቡስ ድንሽ መቸም ኣብ ዝኾነ ኩርና ዓለምና ሰባት ብበዝሒ ዝምገብዎ መግቢ ሓደ ኣብ ዝኸድኩም ከይድኩም ጥቡስ ድንሽ ዘይትርእሉ ቦታ የለን ርጉፅ እዩ ጥቡስ ድንሽ ብዙሓት ከም ትፈትውዎ ግን ዘስዕቦ ኣሉታዊ ጥዕናዊ ሳዕቤን ማእለያ የብሉን ጥቡስ ድንሽ ጥራይ ዘይኮነ ኩሎም ኣብ ብርቱዕ ሙቐት ዝወዓየ ዘይቲ ተጠቢሶም ዝብልዑ መግብታት ብሓፈሻ ቆርበትና ቀልጢፉ ከም ዝኣርግ ከም ዝገብር ብኸምዚ ዝበለ ኣብ ብርቱዕ ሙቐት ዘለዎ ዘይቲ ዝጥበሱ መግብታት ብዝፍንውዎ ንጥረ ነገራት ብጣዕሚ ብልዑል መጠን ናይ ቆርበትና ሴላት ዝሃሱ እዮም እዚ ናይ ሴላት ሓስያ ድማ ንቆርበትና ናይ ምእራግ መስርሕ የቀላጥፎ እዮም ነዚ ምኽንያቱ ድማ ክሮስ ሊንክ ዲኤንኤ ዘጥቅዕን ቆርበትና ናይ ምምጣጥ ዓቕሙ ዘዳኽም ሽግር የስዕበልና ልክዕ ቆርበትና ነዞም ዝተባህሉ ንጥረ ነገራት ክቃላዕ ከሎ ዝፍጠሩ እዮም ብተወሳኺ እውን ኣብ ውሽጢ ጥቡስ ድንሽ ዘሎ ልዑል መጠን ጨው ብተመሳሳሊ ኩነት ቆርበትና ናይ ምምጣጥ ዓቕሙ ከም ዝስእ ንገብሮ ስለዚ ከም መተካእታት ጥቡስ ድንሽ ክትምገብዎ ዘለኩም ምቁር ድንሽ ክኸውን ከሎ ንሱ እውን ኣብሲልኩም ምብላዕ ትኽእሉ ኢኹም ምቁር ድንሽ እርጋን ብዝከላኸል ብኮፐር ዝተባህለ ንጥረ ነገር ሃብታም ስለ ዝኾነ ገጽኩም ኩሉ ግዜ ብሩህ ኮይኑ ከም ዝጸንሕ ገብሮ ሻድሻይ ጻዕዳ ባኒ ካብ ዝተኻእከ ናይ ስርናይ ሓሩጭ ስለ ዝዳሎ ካብ ከብድን ሩግድን ሓሊፉ ናይ ገጽና ቆርበት ብቕልጡፍ ንኽዓርግን ክዕዝዕዝን ይገብሮ እዞም ብካርቦሃይድሬት ዝሃብቶሙ መግብታት ምስ ተመገብኩም ስፖርት ዘይትሰርሑ ወይ ከዓ ዘይትህልኽዎም ተኾይንኩም ብቕልጡፍ ናብ ሽኮር ተቐይሮም ኣብ ውሽጢ ደምኩም ሽኮር ከም ዝልዕል እዮም ዝገብሩ ናይ ሽኮር ዓቐንኩም ንዝውስኽ ድማ ናይ ገጽኩም ቆርበት ክዓጥርን ኣብ ገጽኩም ዘለዉ መስመር ከዓብይን ዓብይ ግደ ኣለዎ
ካብ ቆርበት ገጽና ምዕጣር ሓሊፉን ሓፈሻዊ ክብደት ኣካላትና እውን ስለ ዝውስኽ ናይ እርጋን ምልክት ጥራይ ዘይኮነ ናይ ኣረጋውያን ስምዒት እውን ከም ዝስማዓና ይገብረና። ባኒ ምብላዕ ግዴታ ተኾይንኩም ካብቲ ጻዕዳ ባኒ ብራውን ባኒ ማለት ናይ ስገም ወይ ከዓ ኣጃ ተመራፂ እዩ። ንሶም ከማን ክትገዝእዎም ከለኹም ኣብ ውሽጦም ተወሳኺ ሽኮር ከምዘይብሎም ኣረጋግፁ። ብተወሳኺ እዞም ቡናዊ ባኒታት ብትሕዝቶኦም ኣንቲ ኦክሲዳንት ስለ ዘለዎም ንቆርበትኩም ብጣዕሚ ጠቐምቲ እዮም። ሓምሻይ ሽኮር። ብዛዕባ ጉድኣት ሽኮር ዋላ ሰሚዕና ተኾና መቸም ጉድኣቱ ተገንዚብና ሽኮር ምጥቃም ዝገደፍና ሰባት ውሑዳት ኢና። ምክንያቱ ድማ ሽኮር ብመጽናዕቲ ከም ዝተበጽሐ ካብ ኣደንዘዝቲ ዕፀታት ንላዕሊ ወልፊ ናይ ምትሓዝ ዓቕሙ ልዑል ስለ ዝኾነ እዩ እምበር ቅድሚ ሕጂ ዝሰማዕኩሞ ተዘይዓጂብኩም እስከ ሕጂ ድማ ገለ ክሕብረኩም። ሽኮር ኣብ ቆርበትና ከም በዓል ፈፀጋን ጻዕዳ ነጠብጣብ ዝኣመሰሉ ፀገማት ካብ ምፍጣር ሓሊፉ ቆርበትና ዝኣረገ ከም ዝመስል ይገብሮ። ብፍላይ ድማ ሽኮር ብብዝሒ እናህለኽኩም ንፀሓይ ዝተቃልዓኩም ተኾንኩም ቆርበትኩም ቀልጢፉ ንኸኣርግ ብጣዕሚ ዝለዓለ እዩ ዝኸውን እምበኣር ምቁር ነገራት ናይ ምምጋብ ወልፊ ኣለኩም ከም መተካእታት ዝኾኑ ከም ፍረታትን መዓርን ዝኣመሰሉ እዮም። ብፍላይ መዓር ንናይ ገጽና ቆርበት ጽሬት ብጣዕሚ ጠቓሚ ምዃኑ ትፈልጡ መስለኒ። ካብ ፍረታት ድማ ባናና፣ ወይኒ፣ ብርጭቕ፣ ብሉቤሪ፣ ሮዝቤሪ ቀዳሞት እዮም። ብሓፈሻ እዞም ቤሪ ንብሎም ወይ ድማ እዞም ኣብ ትሕቲ ስትሮበሪ ንምድቦም ንእርጋን ስዒቦም ዝመጽእ ናይ ቆርበትና ምእራግን ምብልሻውን ንምድንጋይ ብጣዕሚ ጠቐምቲ ፍረታት እዮም። ራብዓይ ማርገሪን። እምበኣር ማርገሪን ብብዙሓት ሰባት ከም ጠስሚ ዝረአ እኳ እንተኾነ ጠስሚ ግን ኣይኮነን። ዝምስርሕዎ እውን ካብ ናይ ኣታኽልቲ ዘይት እምበር ልክዕ ከም ጠስሚ ካብ ናይ ጸባ ውፅኢት ከም ዘይኮነ ምፍላጥ ጽቡቕ እዩ። ብርግጽ ማርገሪን ናይ ኮሌስትሮል ዓቐኑ ምስ ጠስሚ ብምንጽጻር ውሑድ ብምዃኑ መብዛሕትኡ ግዜ ከም ጥዑይ ኣማራፂ ይረአ እኳ እንተኾነ ንናይ ገጽና ቆርበት ግን ብጣዕሚ እዩ ጎዳኢ። ኣብዘይ ዕድሜኹም ከም ዝኣረኩም ናይ ምምሳል ዓቕሚ ኣለዎ። ኣብ ውሽጡ ብዝርከብ ትራንስፋቲ ኣሲድ ገጽኩም ንፀሓይ ምዝቃላዕ ብጣዕሚ ብቐሊሉ ንኽጉዳእን ሕብሪ ገጽና ሉሉይ ከም ዘይከውን ይገብሮ። ተደጋጋሚ መጽናዕትታት ከም ዝሕብርዎ ጠስሚ ይኹን ማርጋሪን ብብዝሒ ዝጥቀሙ ሰባት ካብቶም ዘይጥቀሙ ሰባት ብዝለዓለ መጠን ገጾም ናይ ምእራግን ናይ ምብልሻውን ዕድል ልዑል እዩ። እምበኣር ለኺና ንምብላዕ ተሓሲብና ካብዚኦም ንላዕሊ ዘይቲ ኣውሊዕን ኣቮካዶን ተመረፅቲ እዮም። ብፍላይ ኣቮካዶ ለኺኻ ይኹን ኣብኡ ከሎ ብምብላዕ ኣብ ውሽጡ ብዘሎ ናይ ፀረ እርጋን ኦክሲዳንት ዝተባህለ ጥቕሙ ብጣዕሚ ዓብዪ እዩ። ሳልሳይ ዝተመስረሐ ናይ ስጋ ውፅኢት። ኣብዚ እምበኣር ንኹሎም ስጋ ማለትና ከም ዘይኮነ ምስትውዓል የድሊ። ዝተመስረሐ ናይ ስጋ ውፅኢት ወይ ፕሮሰስድ ሚት ማለት ስጋ ድሕሪ ምሕራዱ ኣብ ፋብሪካ ኣትዩ ብዝተፈላለየ መልክዕ ተመስሪሑ ዝወፅእ ናይ ስጋ ዓይነት እዩ። ካብዚኦም ድማ ከም ሶሴጅ፣ ፔፐሮኒ፣ ሳላሚ ተረቋሕቲ ክኾኑ ከለዉ እዚኦም ነዊሕ ክፀንሑ ተባሂሉ ብጨውን ሃፋን ተመስሪሖም ኣብ ፕላስቲክን ኩባያን ተዓሽጎም ዝሽየጡ እዮም። እዞም ስጋታት ብልዑል ጨውን ስብሕታትን ሳልፋይትን ዝተመልኡ ስለ ዝኾኑ ብቐሊሉ ቆርበትኩም ንምእራግን ንምድራቕን ዓቕሚ ኣለዎም። ስለዚ ናይ ስጋ ድሌታትኩም ክትዕግቡን ናይ ንእስነት ገጽኩም ክትዕቅቡ ትደልዩ ተኾይንኩም ካብዞም ስጋታት ብምርሓቕ ናይ ደርሆን ተርክን ስጋ ምብላዕ ዝሓሸን ጠቓሚ ኣማራፂ እዩ። ናይ ተርክን ደርሆን ስጋን ብፕሮቲንን ኣሚኖ ኣሲድን ዝሃብተመ ስለ ዝኾነ ናይ ገጽና ጅማውቲ ንቆርበት ንኽመጥዎን ናይ ገጽ ምእራግ ብቐሊሉ ንኸይፍጠር ይጠቅም። ካልኣይ ኣልኮል ኣብ ኣካላትና ቁጥሪ 1 ዲቶክሲፋይን ዝኾነ ንጸላም ከብዲ ዝጎድእን ኣብ ፕሮሰስ ድማ ካብ ጥቕሚ ወፃኢ ዝገብር እዩ። ጸላም ከብዲ ምስትዳኸም ናብ ኣካላትና ውሽጢ ዝኣትዉ ጎዳእቲ ነገራት ምእላይ ምዝጽግማ ኣብ ገጽና ከም በዓል ፈፀጋን ማዳን ምብልሻው ቆርበት ዝኣመሰሉ ፀገማትን እናበዝሑ ይመፁ። ብተወሳኺ ድማ ኣልኮል ጥዑይን ቁርዕይን ድቃስ ከም ዘይንረክብ ይገብረና። ድቃስ ድማ ንናይ ቆርበትና ጥዕና ብጣዕሚ ኣድለይቲ ካብ ዝኾኑ ነገራት ኣብ ቅድሚት ዝስራዕ እዩ። ብተወሳኺ ብመስተ ይኹን ብኻልእ ጠንቂ እኹል ድቃስ ዘይትድቅሱ ተኾይንኩም ቆርበትኩም ርእሱ ንኽሕከም እኹል ግዜ ስለ ዝስእን
بقلطف يسعر أبغزكم ون عبيت مسمرات أبتحت عينكم ون كحبة انكتسل من خير سلازي الكول بحسب مقراص تتقيمكم مجمرة كم أماراتي كأيح نبيت مغيار أبكير دما محداقو مثل قداماي ناي أتاخلت زيتي إزي أبوزحات سبات جزا كم زركب يقمت بوزحات سبات دما سلات زبلعو مقبنبر بمنتاي زيت تسريحو زجناقو سباتاي الرأيون مقبن سرحالو زيتي ناي أتاخلت زيت انتخينو قدم يلنا هم زرعنايو تماساسالي كم ناي مارغارين قد أتلزرلو تتخايلو مغيارو زحاشي إزي مسرحات زيت زيوم ناي قربتنا أرجان كم مكلت أف حاليفهم مستعنا لبنا زت أساسور تجمعات أنك خمزخانو مفلات يدلي كابزهم كلهم أقدم أبيلنا زرعنا يوم زيت ببزحي معالتاو نتقامل سلازخانة طعي مخانو مرققات صبغي بس ناي قزنا قربت يخون نحافش أوت أننا تتخايلو زيت أولي وي زيت كوكنات متقام زحاشي انبقار بتوساق دما معالتاوي كلتا لتر ماي مستاي كم زلنا زي نزكع صفاتكم كبرات تعاطات مدبي بزلهم ما عند زمز أخلكم مدد تماهركم كتكون تسفى قبر إذا زتباهلو كله قبل بنا يحضره كن قبرو دما نوسن زخوانا حاسات تلكم كومنت قبر لهم نزا فيديو تفتيحهم ماون لايك سابسكرايب ايترسو بخال ار استغصاب نراخد سسنا ينعقم هيواتكم بنقحات مرحوة